ሰላም ንዓኹም ይኹን ዝኸበርኩም ተኸታተልትና፣ ቅድመ ትዕዝብቲ ሻምናይቲ መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ዙር ፈረንሳ 2025 ዓርቢ 11 ሓምለ ሻውዐይቲ መድረኽ ብምክያድን ብዓወት ታዲ ፖጋቻ ድሕሪ ምዝዛምን ቀዳም 12 ሓምለ ናይ ሽኳ ተቓደምቲ ብዝተሓዘት ሻምነይቲ መድረኽ ክቕጽል እዩ። ሻምነይቲ መድረኽ ካብታ ንዙር ፈረንሳ ኣካቲዱ ንሰለስተ ግዜ ኣብ 1953፣ 54 ከምኡውን 55 ተዓወተሉ ሎሶን ቦበት ዝተባህለ ናይ ቅድም ተቓዳማይ ተወደላ ሴንት ሚለን ደ ግራንድ ምስ ተበገሰት ካብ ርእሰ ከተማ ፓሪስ 300 ኪሎ ሜትር ንደቡባዊ ምዕራብ ርሒቓ ትርከብ ላቫል ዝተባህለት ዓዲ ክዛዝም እያ። 171.4 ኪሎ ሜትር ድማ ክሽፍን እያ። ኣብዛ መዛዘሚት መድረኽ ኮይና ዘላ ላቫል ዝተባህለት ዓዲ እውን ሰለስተ ግዜ ንዙር ፈረንሳ ተዓወተሉ ናይ ቅድም ተቓዳማይ ጃክ ዱራንድ ተወደላ እያ። እዛ መድረኽ ዘለዋ ቅርጺ መሬት ዳርጋ ዝበዝሐ ጸፊሕ ወይ ጎልጎል ብምዃኑ ነቶም መድረኽ ካብ ዘይዕወቱ ኣርባዕተ መዓልታት ዘቑጸሩ ናይ ሽኳ ተቓደምቲ ናብ መድረኽ ክምለሱላ ዝለዓለ ተኽእሎ ተኸፍተሎም እያ። ካብቶም ናይ ቅጽበታዊ ውድድር ተቓደምቲ ንመወዳእታ ግዜ ዝተዓወተ ቤልጂማዊ ተቓዳማይ ሶዳል ኪክስቴፕ ቲም ሚለር ኮይኑ ኣብታ ንዖም እትምእምእ ነበረ ሳልሰይቲ መድረኽ እዩ ንጆናታን ሚላን ረቲዑ ቀዳማይ ኣትዩ። ብሓፈሻ ንቕርጺ መሬት እዛ መድረኽን ክህልዎ ዝኽእል ጽልዋታትን እንተተዓዚምና ተቓደምቲ ካብ ሴንት ሚን ለንግራንድ ምስ ነቐሉ ክሳብታ ናይ ኢንተርሚዲየት ቅጽበታዊ ውድድር ተሰሪዕላ ዘሎ ቦታ ተኣኪቦም ክጓዓዙ ትጽቢት ኣሎም። ኣብቲ ቦታ ዘሎ ቅርጺ መሬት ጎልጎል ብምዃኑ መጥቃዕቲ ክረአ ዘለዎ ተኽእሎ ስሑው ክበሃል እውን ይከኣል። ምናልባት መጥቃዕቲ እንተጋጢሙኻ እተን ቀጠልያ ማልያ ንምዕዋት ቀዳማይ ኣጀንዳ ዝኾነ ጋንታት ንዝሃደሙ ተቓደምቲ ከርክባ ዝከኣለን ክሰርሓ ምዃኑ ርዱእ እዩ። ምኽንያቱ ኣብ ከም ዝበለ ናይ ጎልጎል ውድድር ዝርከብ ናይ ኢንተርሚዲየት ውድድር በቶም ዝሃደሙ ወይ ብሬክ ኣወይ ዝገብሩ ተቓደምቲ ክውሰደን ኣይደልያን እየን። ኣብተን ዓቐብ ሓሊፍካ ዘለዋ ኢንተርሚዲየት ስፕሪንት ዝውሰድ ዘሎ ነጥቢ እኳ ንቀጠልያ ማልያ ካብቶም ናይ ዓቐብ ተቓደምቲ ፈልዩ ንኸየርብሖም ግዳይ እናገበሮ እንከሎ ኣብዘን ሌጣ ጎልጎል ንመጥቃዕቲ እድል እንተሂበን ምናልባት ንዘጋጥም መጥቃዕቲ እውን ግብረ መልሲ እንተዘይገይረን ሎም ዓመት ቀጠልያ ማልያ ናብቶም ናይ ሽኳ ተቓደምቲ ጥራይ እተብለሉ ምኽንያት ኣይክህሉን እዩ። ድሮ እኳ ታዴ ፖጋቻ ኣብ ሻውዐይቲ መድረኽ ብዘመዝገቦ ዓወት ነዛ ማልያ ካብ ሒዝዋ ዝጸንሐ ጆናታን ሚላን ተቐቢለዋ ኣሎም። ኣብ ከምዚ ዝበለጸ መድረኽ ነዚ ስሎቬንያዊ ዓንተር ተቓዳማይ ነጥቢ እንተዘይከሲቦምሉ ድማ ኣብተን ዝስዕባ ሳምንቲ ዘሎ ተረርቲ ዓቐበታት ዝያዳ ናይ ምዕዋት ተኽእሎ ስለ ዘለዎ ነዛ ማልያ ኣብ ሕሳቡ ናይ ምእታው ዝለዓለ ተኽእሎ ክህልዎ እዩ። ብዘይካዚ ማቲው ቫንደርፖል ወላ እኳ ኣብዘን ዝሓለፋ ክልተ መድረኻት ክዕወት ተገሚቱ እንከሎ እንተዘይተዓወተ ጌና ካብቶም ናይ ሽኳ ነጥቢ ከዋህሉ ዝኽእሉ ተቓደምቲ ምዃኑ ግና ይግለጽ። በዚ ኸኣ ንቀጠልያ ማልያ ዝወዳደሩ ዘለዉ ቢንያም ግርማይን ጆናታን ሚላን ኣብዘን ዝስዕባ ክልተ መድረኻት ዝለዓለ ነጥቢ ክወስዱ ኣለዎም። ከምቲ ኩሉ ግዜ ንገልጾ ኣብዘን ኣብ ማእከል ጸወታ ዝግበራ ቅጽበታዊ ውድድር ኢንተርሚዲየት ዛጊት ዝለዓለ ነጥቢ ከሲቡ ዘሎ ጆናታን ሚላን እዩ። ኣብ ሻውዐይቲ መድረኽ ድሕሪቶም ሃዲሞም ዝወዓሉ ሓሙሽተ ተቓደምቲ ሻሻይ ዝኣተወን 10 ነጥቢ ዝወሰደን ጆናታን ሚላን ብሓፈሻ ኣብዚ ናይ ኢንተርሚዲየት ውድድር 92 ነጥቢ ወሲዱ ኣሎ። ኣብዛ መድረኽ ብሓፈሻ ኣብተን ኣቐዲመን ተኻየዳ መድረኻት እውን ድሕሪ ጆናታን ሚላን ዝኣቱ ዘሎ ኤርትራዊ ተቓዳማይ ቢንያም ግርማይ ከኣ 67 ነጥቢ ብምርካብ ይኽተሎም። ኣብዛ ሻምነይቲ መድረኽ ዘሎ ኢንተርሚዲየት ግና ካብታ ናይ ሻውዓይቲ መድረኽ ብዝተፈልየ ክልቲኦም ተቓደምቲ ብሓፈሻ እቶም ናይ ሽኳ ተቓደምቲ ብሓባር ንዝለዓለ ነጥቢ ክቃለሱ ይግመት። ድሕሪ እዛ ኢንተርሚዲየት ስፕሪንት ቅርጺ መሬት እዛ መድረኽ ብዙሕ ለውጢ ዘይብሉ ጎላጉል ብምዃኑ እውን ዝኾነ ንመጥቃዕቲ ዝኸውን ሸውሃት ዝኸፍት ኣይኮነን። ምኽንያቱ እታ እንኮ ዘላ ናይ ዓቐብ ካታጎሪ ዘለዋ ቦታ ነጥቢ ክኸስቡላ ዝሓስቡ ተቓደምቲ ኣብ ምቕራቦም ክመልቁ እንተዘይፈቲኖም ዓባይ ጉጅለ ብሓባር ኣብ መዛዘሚ ክትበጽሕ ትጽቢት ኣሎ። ኣብ ኑለ ሱር ቪቾን ተባህለ ዓዲ ትርከብ እዛ ናይ ኣርባዕተ ካታጎሪ ዓቐብ 0.9 ኪሎ ሜትር ኣብ ማእከላይ ገምጋም 3.9 ኪሎ ሜትር እትርከብ ኮይና ሓንቲ ናይ ዓቐብ ነጥቢ ሒዛ ኣላ። ከምቲ ኣብ ሳልሰይትን ኣዝያ ሌጣ ጎልጎል ዝነበረት መድረኽ ማልያ ኣንበሳ ዓቐብ ክለብስ ሓሊኑ ዝኣተወ ቲም ዌለንስ ምስ ወዲ ጋንቱ ታዲ ፖጋቻ ምብርዳእ ዝመልቆን ዝኾነ ግብረ መልስን ከይመጾ ንሓንቲ ነጥቢ ሒዙ ማልያ ኣንበሳ ዓቐብ ዝለበሶን ድማ ሎሚ እውን ተመሳሳሊ ከምዚ ዓይነት ፍጻሜ ክረአ ይግመት። እዚ ውድድር ካብታ ኣብ 154 ኪሎ ሜትር ትርከብ ንእሽተይ ዓቐብ ክዛዘም 17 ኪሎ ሜትር ተርፎ ኮይኑ ብፍላይ እቶም ሽኳ ዝገብሩ ተቓደምቲ ጥንቁቓትን ብኣግኡ ካብቶም ንዕኦም ዝሰርሑሎም ደቂ ጋንትኦም ንኸይፍለዩን ክተሓለዉ እዮም። ከምቲ ክግለጽ ዝጸንሐ እዛ መድረኽ ዋላ እኳ ከምታ ኣቐዲማ ዝተኻየደ ሳልሰይቲ መድረኽ ኣዝያ ጎልጎል ወይ ፍላት ኣይትኹን፣ ዝበዝሐ ክፋላ ጎልጎል ምስ ቁሩብ ብራኸ ዝውስኽ ቦታ ምስ ምዃኑ ግና ብእኩብ ቅጽበታዊ ውድድር ፓንች ስፕሪንት ክዛዘም ዝለዓለ ትጽቢት ኣለዋ። ብዓብዩ እውን ንቅጽበታዊ ውድድር ኢላ ዝተሰርዐት መድረኽ እያ። ገለ ኣብዛ መድረኽ ጽልዋ ክህልዎም ዝኽእሉ ነገራት እንተተዓዚብና ድማ፣ ጎናዊ ንፋስ ወይ ክሮስ ዊን ኣብዛ መድረኽ ገለ ጽልዋ ክህልዎ ከም ዝኽእል እዩ ዝግለጽ። ዋላ እኳ ዓቢ ረቋሒ እንተዘይኮነ፣ ብርቱዕ ጎናዊ ንፋስ ብፍላይ ኣብ ናይ መወዳእታ ኪሎ ሜተራት እንተነፊሱ ግና ንዓባይ ጉጅለ ክበታትናን ንገለ ተቓደምቲ ብፍላይ ናይ ቅጽበታዊ ውድድር ተቓደምቲ ግዳይ ምስ ዝኾኑ እቲ ዝበለጸ ዕድሎም ኣባኺኖም ማለት እዩ። ከም ኣብነት ኣብታ ናይ ሽኳ ተቓደምቲ ብጫ ማልያ ናይ ምልባስ ዕድል እትህቦም ነበረት ቀዳመይቲ መድረኽ ኣብ ኣጋ መወዳእታ ዓባይ ጉጅለ ብጎናዊ ንፋስ ክትገማማዕ እንከላ ክዕወቱ ልዑል ግምት ተዋሂቦም ነበረ ጆናታን ሚላን ቲም ሚለርን ሰርዚ ባህርያዊ ጽልዋ ካብቲ ውድድር ክተርፉ ተቐሲቦም እዮም። ኣብዚ መድረኽ እውን ተኽእሎ እዚ ብዙሕ ግዜ ሓደጋ ንኸጋጥም ጽልዋ ዘሕድር መስቀላዊ ወይ ጎናዊ ንፋስ እንተጋጢሙ ንፔሎቶን ከጋማማዓን ጸወታ ጽልዋ ክሕድረሉን ይግመት። ኣብ ናይ መወዳእታ ኪሎ ሜትራት ዘሎ ቃልሲ ቦታ ንምሓዝ እውን ካብቲ ንተቓደምቲ ክጸልዎም ዝኽእል ናይ ውድድር ተፈጥሮኣዊ ባህሪ እዩ። ንቕጽበታዊ ውድድር ዝምችእ ስትራቴጂካውን ትክክለኛ ቦታ ንምሓዝን ኣብ መንጎ ጋንታታት ንተቓደምቲ ምስ ልዑል ፍጥነት ኣብ ዝግበር ቃልሲ ኸኣ ኣብ ናይ ቋሕሰም ግዜ ንተቓደምቲ ግዳይ ዝገብር መውደቕቲ ከጋጥሞም ስለ ዝኽእል ጥንቁቕነትን ትኩረትን ዝሓትት እዋን እዩ። ዳርጋ እቲ እዋን ዝኾነ ተጓዳኣይ ማሳርያ ዘይብሉ ናይ ቅድም ብሽክለታ ዓውደ ውግእ እንደተባሃለ እውን ምግናን ኣይኮነን። ብሓፈሻ ኣብዛ ናይ መወዳእታ 3 ኪሎ ሜትራት ትኽ ዝብል ንስፕሪንት ጥዕም ቅርጺ መሬት ዘለዋ እዛ መድረኽ ብቐዳምነት ክዕወተላ ተገሚቱ ዘሎ ቤልጅማዊ ተቓዳማይ ሶዳል ኪክ ስቴፕ ቲም ሚለር እዩ። ማዕረ ማዕሪኡ ግምት ዝወሃቦ እውን ጆናታን ሚላን እዩ። ዛጊት ኣብዚ ዓመት ብዘዋህሎ ነጥብን ዝተዓወቶ መድረኻትን ናይ 2025 ቀዳማይን ሳልሳይን ዝበለጹ ስፕሪንተርስ ዓለም ኮይኖም ዘለዉ ቲም ሚለርን ጆናታን ሚላንን ኣብ ሳልሰይቲ መድረኽ ዘርአዮ ቁመና ምስክር ሒዞሞ ዘለዉ ብቕዓት እዩ። ኣብታ መድረኽ ሜርሌር ብዓይንኻ ርኢኻ ክትፈልዶ ብዘይትኽእል ድሒሩ ብሓገዝ ቪድዮ ፎቶ ፊኒሽ ብዝተፈልጠ ንጆናታን ሚላን ረቲዑ ቀዳመይቲ ናይ 2025 ዙር ፈረንሳ መድረኽ ምዕዋቱ ይዝከር። ብኻልኣይ ደረጃ ተገሚቶም ዘለዉ ተቓደምቲ ዴላን ግሮነወገን ድሕሪ ምውፃእ ወዲ ጋንቱ ተቓዳማይ ኣልፐሲን ያስፐር ፊሊፕሰን ከም ካልኣይ መደብ ፕላን ቢ መድረኽ ንምዕዋት ክሰርሕ ትጽቢት ዝግበረሉ ወዲ ጋንቱ ካደን ግሮቭስ፣ ጆርጅ ሚዩስ፣ ፊሊፕ ሃይስን ተገሚቶም ኣለዉ። ኣብዚ እዋን ኣብ ዓለም ሓምሻይ ዝበለጸ ናይ ቅጽበታዊ ውድድር ተቓዳማይ ዘሎ ቢንያም ግርማይ ምስ በዓል ኣርናው ዴሊ፣ ፓስካል ኣርኬማንን ሶሮንን ሳልሳይ ደረጃ ናይ ምዕዋት ተኽእሎ ተዋሂቦም ኣለዉ። ታሪ ፖካቻ ንምንታይ እሞ ቅጽበታዊ ውድድር ዘይገብር ዝብሉ ወገናት እውን ኣለዉ። እንተ ንሕና ናይ ዓሚ ታሪክ ክድገም እሞ ቢንያም ናይ መድረኽ ዓወት ከመዝግብ ጽቡቕ ዕድል ንምነየሉ። ናይ ዓሚ ዕዉት ቀጠልያ ማልያ ዝውድር ዝኾነ ቢንያም ግርማይ ኣብቲ እዋን ኣብ ሻምነይቲ መድረኽ ንያስፐር ፊሊፕሰን ስዒሩ ካልኣይ ናይ መድረኽ ዓወት ኣመዝጊቡ ምንባሩ ይዝከር። ታሪክ ንርእሱ ክብል ይደጋገም ከም ዝበሃል ድማ ኣብዛ ተመሳሳሊ ሻምነይቲ መድረኽ ናይ ዓሚ ታሪክ ክደግም ትጽቢትና ላዕሊ እዩ። ጽቡቕ ዕድል ንቢንያም ግርማይ። እዚ ከምዚ ኢሉ እንከሎ ላቫል ቅድሚ 4 ዓመታት ኣካል ዝውድር ኮይና ኣብ ናይ ውልቂ ናይ ግዜ ውድድር ኣብ ሓምሸይቲ መድረኽ ክስራዕ እንከላ ታዲ ፖካቻ ተዓዊትላ ነይሩ። ሎም ዓመት ከ መዛዘሚ ኮይና ዘላ እዛ ዓዲ ናይ መን ዕዉት ስም ተቓዳማያ ክትምዝገብ ብሓባር ክንርኢ ኢና። ሕጂ እውን ጽቡቕ ዕድል ንቢንያም ግርማይ። እንተ ንሕና ኣብ ቅድመ ትዕዝብቲ ታሽዐይቲ መድረኽ ከራኽበና እዩ። ሰሰና እዩ ንኹልና።